ኣባላት ሓይልታት ምክልኻልና ጎኒ ጎኒ እቲ ሃገር ኣብ ምውሓስን ዶባት ኣብ ምሕላው ዝገብርዎ ዘለዉ ብሰንኪ ደም ትጠፍእ ህይወት ክትህሉ የብላን ብምባል ደም ብምልጋስ እዮም ሰናይ ተግባር ዝገብሩ ዘለዉ። ንምሉእ ትሕዝቶ እምበኣር ናብ መደብ ቆላሕታ ከስግረኩም እየ፣ ተኸታተሉ። ደም ህይወት እዩ። ስለ ዝኾነ እዩ ምልክት እቲ ምቕረት ምንባር ዝኾነ ፍቕሪ ክኸውን ዝኸኣለ። ደምካ ንኻልኦት ምሃብ ድማ ካብ ህይወትካ ምሃብ ዝፈልዮ የልቦን። ምኽንያቱ እዛ ንስኻ ትህባ ንጣብ ደም ህይወት ብዓብዩ ስለ ተድሕን። እዚ ዓቢ ዕብየት ናይ ህይወት ኣብ ሃገርና ኤርትራ ተበጺሑ እዩ። ብሕክምና ደም ክልግስ ዝተፈቕዶ ሰብ ህይወት ንምድሓን ኩሉ ድሉው እዩ። እዛ ደም ተኸፊልዋ ዝመጸት ሃገር ሕጂ እውን ኣብ ዝሓራ እዋን ናይ ውሕስነት እዚ ህዝቢ ነፍሲ ወከፍ ዜጋ ኣብ ምቅላስ እዩ ዝርከብ። ብሰንኪ ደም ዝጠፍእ ህይወት ከይህሉ በብዘለኻዮ ውዳበ ውሽጥኻ ሓጎስ እናመልኦ እንካ ውሰዶ እዩ ዝበሃል ዘሎ። ብቐሊሉ ዘይርከብ ጸጋ እዩ እሞ በዚ ክነመስግን ይግብኣና። እወ፣ ኣነ ደም ምልጋሰይ ናይ ብሓቂ ዘሐጉሰኒ። ምኽንያቱ ብሓንቲ ትትካእ ደምሲ ዘይትትካእ ህይወት ተድሕን ስለ ዘለኻ ናይ ብሓቂ ኣነ ብርድኢ ስለ ዝገበርኩዎ ንዓይ ደስ እናበለኒ እየ ገይረ። ሕሰምና ቀሪፍና ወዲእናዮ ለይቲ። ብደረጃ ዓለም ክረአ ከሎ ብሚልዮናት ዝቑጸሩ ምትሕልላፍ ደም ይደልዩ። ኣብ ኣሜሪካ ጥራይ ብሰንኪ ደም ዓመታዊ 4.5 ሚልዮን ዝኣኽሉ ሰባት ክሞቱ ከም ዝኽእሉ መጽናዕትታት ይሕብሩ። እዚ ግን ኣብ ሃገርና ካብ ዝጠፍእ ብዙሕ እዩ ገይሩ። ብሰንኪ ደም ትኽሰር ትንፋስ ከይትህሉ ኩሉ ኣብ ጻዕሪ እዩ ዝርከብ። ንሕጂ እምበኣር ኣብ ጉዕዞና ኣብ ንኡስ ዞባ ተሰነይ ዝረኸብናዮም ኣባላት እዚ ምክትታል ሰሜን ምዕራብ ዶባት ንዝለገስዎ ደምን ስምዒታቶምን ክንደስስ ኢና። ናብቲ መደብ። ብጥሩህ መሰረት ነቲ ምስ መጸ እቲ ሓበሬታ ምስ መጸና፣ ብዝያዳ ኩላትና እቲ ሓሳባት ምስ መጸ፣ ብዝያዳ እውን ንሳቶም መጺኦም ነቲ ከምዚ ሓሲብና ኣለና ምስ ተባህለ፣ ሕራይ ተባሂሉ እቲ ሰራዊት እውን በቲ ሓለፍትናን ላዕለዎት ሓለፍትናን ከምኡ እቶም መሳርሕትናን ነዚ ጉዳይ እዚ ተቐቢሎም ኣብ ሓደ ብሓንሳብ ክጉስጎስ ኣለዎ ተባሂሉ ዝተጎስጎሰ እዩ ዓመቱ ገይሩ እዩ ማለት እዩ። ካብኡ ጀሚሩ ሕጂ እቲ በብቲ ደረጅኡ ከዓኒ ከመይ ክኸውን ኣለዎ እንተ ደኣ ክንልግስ ደም ክነብል ክነድሕን እንተ ደኣ ኮይናሲ በብቲን ዝተዋሂበናና ዘለዋ በብቲ ናህና ንኣብነት ብንሃዱና እንተ ደኣ መጺኻ ኣሃዱና ንመዓስ ክትህብ ንመዓስ ክትሳተፍ ኣለዋ ዝብል ኣብቲ ታራ ተዋሂብና እዩ ከይዱ ጸኒሑ ማለት። ብኸምኡ ኸኣ እቲ ሰራዊት ምስ ተጎስጎሰ ኸኣ እቲ ዕግበቱ ከዓኒ ንህዝብና ነዴታትና ነቲ ዘሎ ብህይወት ብሰንኪ ደም ንህይወት ንኸይሓልፍ ዝብል ኣብቲ ጭርሖ ዋላ እቲ ሰራዊት ዕግበቱ ዝለዓለ እዩ ጸኒሑ። እናበሉ ንሕና ንማእክሎ ኣዋፊሮም በዓልኩም ብልዋሎ ዘሸፍቱ ቀልቢ ዕንኪላሎ ናይ መንነት ደላሎ። ኣብ ርእሲ እቲ ካብ ጸላኢ ዝመጽእ ዝተፈላለየ ተጻብኦታት፣ ዝተፈላለዩ ሕማማት ምምካት ድማ ኣካል እቲ ተጻብኦ እዩ። ንሱ እውን ሰሚርካ ምምካት የድልዮ። እዞም ሰራዊት ኣብ ርእሲ እቲ ሃገር ደላይ ግናይ ከይኣትዋ ዝገብርዎ ዘለዉ ስራሕ፣ ኣደ፣ ሓብቲ፣ ሓው፣ በዚ ምኽንያት ኣብ ዘይተደለየ ሞትን ስቓይን መታን ከይበጽሑ፣ ነቲ ዝሕልውዎ ዘለዉ ሕብረተሰብ ብዓብዩ ህይወቶም ወፍዮም፣ ኣብ ፈቐዶ በረኻታት ኮለል እናበሉ፣ በዚ ዝትካእ ደም ድማ ዘይትካእ ህይወት እናድሓኑ ይርከቡ። ዘይተባህለ ወረ እናሰደዱ፣ ብዘይ በርቂ ዝብሉና ነጒዱ፣ ዜግነት ዝህቡ እንታይ ጉዱ፣ ሃገር ዘይብሉ ዶ ተወሊዱ። ኣቐድም ኣቢሉ ዓመታት ብዞባ ደረጃ ካብ ባረንቱ እንዳመፁ እዮም ነዚ ልግሲ ደም ዘካይድዎ ነይሮም። ካብ 2023 ወርሒ 7 ከባቢ ግን እዚ ንኡስ ዞባ ባዕሉ ኮሚተ ኣቑሙ እዚ ልግሲ ደም ኣብ ኩለን ሚኒስትሪታትን ተምሃሮን ከም ትሪኦ ዘለኹም ናይ ሓይልታት ምክልኻልን ጎስጓስ ተገይሩ በብወርሑ ኩለን ሚኒስትሪታት ጨናፍር ናይ ማሕበራትን ሚኒስትሪታትን ብምሉአን በብወርሒ ካብ ወርሒ 8 ጀሚሩ ስጋብ ሕጂ ወርሒ 8 ካብ ሚኒስትሪታት እንዳተኣከበ ጸኒሑ። ሕጂ ከዓ መወዳእታ ሎሚ ከዓኒ ኣብ ሰራዊት ኣብ ናይ እዚ ምክትታል ዶባት፣ ምዕራባዊ ምክትታል ዶባት ይካየድ ኣሎ ሎሚ። ሰንከልከል ኣለዎ ሸለብ ገለብ ቀባሕባሕ፣ ከቢድ እዩ እቲ ጉዕዞ የብል እዩ እውን ፋሕፋሕ፣ ብኣጋ ኣይርከብን ርሑቕ እዩ እቲ እዚ ሓሳብ ምስ ተበገሰ ብሓጎስ እዮም ተቐቢሎሞ። እኳ ደኣ ሕልናዊ ዕረፍቲ ተሰሚዕዎም እዮም ብጥርኑፍ ናብ ሕክምና መጺኦም ብዘይ ምውልዋል ድሙቕ ፍሽኽታ ሓዊሶም ለጊሶም። ንዝርድኦ እታ ብቐሊሉን ሽዑን ሽዑን እትትካእ ንጣብ ደም ክንደይ ሰብ እዩ ዝሕጎሰላ። እታ ንስኻ ተድሕና ዘለኻ ነፍሲ ኣደ እንተኾይና ህፃና፣ ደቃ፣ በዓል ቤታ፣ ኮታስ እታ ሓንሳብ ደቂስካ እትልግሳ ደም ምኽንያት ጥዑም ድቃስ ብዙሓት ስለ ትኸውን እዚ ዓቢ ቁም ነገር ናይ ህይወት እዩ። ስለ ዝኾነ እዮም ዶባቶም እናሓለዉ ጥዕና ህዝቦም ንምውሓስ ኣብ ልግሲ ዝርከቡ። ዘርጊሓ ዓደይ ምስ ወግሓላ ሰራያ ተስዒብካ ናበይ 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 ትጉያ። ንሕና ኣብ ውሽጢ ሰለስተ መዓልቲ እዚ ሓበሬታ ምስ በፅሖም ከም ትሪእዎ ዘለኹም ልዕሊ እቲ ዝሓተት ናይ ዓቐን እዮም ኣምፂኦም ዘለዉ። እቲ ልግሲ ደም ከዓ ንኩሎም ብጎስጓስ ደረጃ ቅድሚ ሕጂ ኣብ ወርሒ 7 ከም ዝበልኩኻ ተሓቢሮም ስለ ዝፀንሑ፣ ተጎስጊሶም ስለ ዝፀንሑ፣ ሕጂ ክመፁ ካብቲ ዝሓተትናዮ ዝያዳ፣ ሰባት እዮም ብድሌቶም ጎዮም መፂኦም ዘለዉ። ሕጂ እዚ ምክያዱ ከዓኒ ኩሉ ሓበሬታ በፂሖም ከም ዘሎ እቲ ልግሲ ደም ጥቕሙን ፈሊጦም ስለ ዘለዉ ፅባሕ እውን ንዓና እዩ። ወላ ንሕና እትዮም ለገስቲ ከማን እቲ ደም ተመሊሱ ንዓና ስለ ዝኾነ ነዚ ምብቅዖም ከማን ብጣዕሚ፣ መስግኖም እፈቱ። ብሓፈሻ፣ ብዕድመ ካብ 16 ክሳብ 60 ደም ክልግስ ብቑዕ እዩ። ሚዛን ሰውነት ካብ 50 ንላዕሊ ክኾን ኣሎ። ኣሎ ሕማማት ካብ ዝተፈላለዩ ሕማማት እውን ካብተን ዝግበራ ኣርባዕተ ሕማማት ነፃ እንተኾይኑ ብቑዕ እዩ። ካልእ ሄሞግሎቢን እውን ካብ 15 ንላዕሊ ደም ክልግስ ብቑዕ እዩ ማለት እዩ። በዚ መሰረት ሕጂ ነዚአን ክራይተርያ እዚአን እንተኣማሊኡ ሰብ ንክልግስ ደም ድልው ኣሎ፣ ብቑዕ ኣሎ ማለት እዩ። ሃገር ዘይብሉ ዶ ተወሊዱ? ዘይተባህለ ወረ እናሰደዱ፣ ብዘይ በርቂ ዝብሉና ነጒዱ፣ ዜግነት ዝህቡ እንታይ ጉዱ፣ ሃገር ዘይብሉ ዶ ተወሊዱ? ካብ ኣካላትካ ኣይኮነን ደም ዝኣክል ብህይወት ዝትርጎም ዝኾነ ፈሳሲ ክወፅእ ከሎ እዩ ተሰንብደካ። ምኽንያቱ ሰብ ብባህሪኡ ከእቱ እምበር ከውፅእ ዝብህግ ኣይኮነን። ልግሲ ደም ሓደ ካብቶም ንገለ ወገናት ዘስግኡ ግን ከኣ ወላ ሓንቲ ጸገም ዘይብሉ መስርሕ ምትሕልላፍ ህይወት ካብታ ብሰንኩ ዝኾነ ዓይነት ጸገም ዘይመጻ ካልእ ህይወት እዩ። ናይ መንነት ደላሎ ኣዋፊሮም በዓል ክንብልዋሎ ዘሸፍቱ ቀልቢ ዕንኪላሎ ናይ መንነት ደላሎ። እዎ፣ ደም ብምልጋስካ ደም ሽዑ ሽዑ እዩ ዝትካእ። ፈሳሲ ብምውሳድካ ጥራሕ። ወላ ማይ፣ ዘናዛ ማይ ብምውሳድ እውን ባዕሉ ይትካእ እዩ። ግድን ኣይኮንካን እንጂ ኮካ፣ ጸባ ገለ ንብሎም ብኣፈሻ እንተዘይኮይኑ፣ ደምሲ፣ ደም ብምልጋስካስ ዝመጽእ ሳዕቤን የብሉን። ምክንያቱ ብሓጺር ግዜ ይትካእ። ምክንያቱ እቶም ዋህያታት ብቐሊል ተመስሪሖም ክትክኡ ስለ ዝኽእሉ፣ ፈሳሲ ምውሳድ እውን ዝትካእ ክሳብ ዝኸኣለ፣ ዘምጽኦ ሳዕቤን ክሳብ የብሉን ማለት እዩ። ተወሊዱ። እዛ ንስኻ እትልግሳ ደም ንመን ከም እትኸውን ኣይፍለጥን እዩ። ኣብ ህይወት እንታይ የጋጥም ስለ ዘይፍለጥ፣ ምናልባት ነታ ነዊሕ ዕድመ ክህልዋ እትደልያ ወላዲትካ ሓሊፉ ክጸንሓካ ይኽእል እዩ። ካብ ኩለን ሄዋናት ኣደ ደቅኻ ክትከውን ዝመረጽካያ በዓልቲ ቤትካ እውን ኣካል እቲ ልግሲ እያ። ብሓፈሻ ንስኻ ብቐረባ ጥዕና ክረኽቡልካ እትደልዮም ስቓዮም ስቓይ ዝኾነካን ሰባት ክህልዉ ናይ ግድን ስለ ዝኾነ፣ እዚ ልግሲ ንዓታቶም እዩ። ንሰብ ሰብ ምዃኑ ኣሚንካ ፍቕሪ ምሃብስ ኣበይ ዝጽላእ ኮይኑ? ዝዓበየ ልቦና ናይ ህይወት እንድዩ። ንእገለ ከይበልካ ኣብ ህይወት ክትልግሶ እትኽእል ነገር ምብርካት ቅሳነት እዩ። ሰንከልከል ኣለዎ ሸለብ ገለብ ቀባሕባሕ ከቢድ እዩ እቲ ልዕሊ ኩሉስ እታ ህይወት በዚኣ ዘይጠቅም፣ ተተካኢት ደምካ እንድሕር፣ ህይወት ኣድሒንካ ኣለኻ ንሒሎም ሃሲ እቲ ውሽጥኻ እቲ ዓግቦ እቲ ሕልናኻ እቲ ዘዕርፎ ጥራይ ልዕሊኡ ዘሎ ኣይመስለኒ። ልዕሊኣ ዘላስ ኣይመስለኒ። ብናተይ ስብሳ እያ ዝብል። ናይ ጸላም ሕዛእቲ መስገደል ሰጊርና ጨቢጥና ትዕግስቲ ግዒዙ እዩ ጸላም ምስተን ከዋኽብቲ ሕሰብና ቀሪፍና ወዲእናዮ ለይቲ። ሕቖ ኮይኑ። ኣብ ጎኒ ተስፋ ዝሰኣነ ኮንካ ተስፋ ምሃብ ንባዕሉ ምሃብ ስለ ዝኾነ፣ እቲ ዝዓበየ ወዲ ሰብ ክልግሶ ዝኽእል ግዜ እዩ። ናትካ ህላወ ንዝደሊ ሰብ ኣለኹልካ ምባል ዓቢ ህያብ እዩ። ኣብታ ንስኻ እትልግሳ ግዜ ደም ምልጋስ ድማ ሕልፍ ዝበለ ዕቤት ናይ ህይወት እዩ። ናበይ፣ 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 ናበይ ተጎያ? ልግሲ ደም ብሓፈሽኡ ህይወት ወዲ ሰብ ማለት እዩ። ደም ምልጋስ ንደቂ ኣንስትዮ ኣዴታትናን ኣሕዋትናን ዝፈስስ፣ ኣብ ግዜ ሕርስን ጥንስን ዝፈስስ ደም ንዕኡ መተካእታ ንምግባር ኣብዚ ንኡስ ዞባ ደረጃ ብኣና ኣፍሪና ክንዕቅቦ ምፍታና ብኮሚቴ ደረጃ ኣብዚ በቒዕና ኣለና። ኩሉ ግዜ ውሕስነት እዩ። ምኽንያቱ እዚ ዝፍጠር ዘሎ ኣብዚ እንተ ደኣ ኣድሒንካዮ፣ እቲ ኣደን ህፃንን እንተ ደኣ ኣብዚ እንድሕር ኣቢልካዮ፣ እቲ ተካኢ ናይቲ ዓዲ እዩ፣ ጽባሕ ንግሆ ናይቲ ሃገር ማለት እየ። ጎኒ ናትካ ተጥሪ ኣለኻ። ደቆም ኣለዉ፣ የሕዋቶም ኣለዉ፣ ኣዴታቶም ኣለዉ፣ ኣዴታት ኩላህና ማለት እዩ። እዚ ሕጂ ንኹሉ ብማዕረ ዝብጻሕ ማለት እዩ። በቲ እቲ ወፍሪ ኣሎ፣ እቲ ስራሕ ኣሎ፣ በዚ ኸኣ እቲ ጎኒ ጎኑ ከኣኒ እቲ ሞራላዊ ነቲ ኣለና ንምባል ናይ ብሓቂ ሰራዊት ሲ የሐጉሰካ እዩ። ሃገር ዘይብሉ ዶ ተወሊዱ? ዘራያቶም ዝብሉ ዓለም ንማቐሎም። ዝብላዕን ዝስተን መሊኡ ብምፍሳሱ ጥራይ ሓጎስ ኣይርከብን እዩ። መግቢ ውሽጢ እውን ይድለ እዩ። ልብኻ ሂብካ ተምጽኦ ፍቕሪ እዩ ድማ መግቢ ውሽጢ። ብነጻን ብምልኣትን ሰባት ክተገልግል ምኽኣል ነቲ ንስኻ እትደልዮ ተወሳኺ መግብን መስተን እዩ ዝውክል። ሰብ ብኣኻ ተሓጒሱ ምርኣይ ሕልናዊ ዕረፍቲ ዝህብ እዩ። ስለ ዝኾነ እዞም ብኽልቲኡ ሸነኽ ሃገሮም ኣብ ምግልጋል ዝርከቡ ወገናት ነዚ ሰናይ ነገር ክቕጽልዎ ምዃኖም እዮም ዝዛረቡ። ዘይተባህለ ወረ እናሰደዱ ብዘይ በርቂ ዝብሉና። ሎሚ ካልኣይ ግዜ እዩ። ዓሚ እውን ከምዚ ሕጂ ኣጋጣሚ ብሓባር ብከምዚ ቢልና ነርና። ኣይ ሆፕ ንቐጻሊ እውን ከብለሉ ማለት እዩ። ክቕጽለሉስ ተስፋ ይገብር። ክቕጽል እያ ኣነ እውን። እታ ካርዲ ሒዝካሲ ኣብ ክንዲ ናይዚ ዓመታዊ ጥራይ ኣብ ዓመት ጥራይ ክትወስድ እውን ተኽኢለስ ኣብቲ ነፍሲ ወከፍ ክልተ ወርሒ፣ ሰለስተ ወርሒ ድዩ በቲ ዝግባእ በቲ ክራይቴርያ ናይቲ ሕክምና ሚኒስትሪ ጥዕና ዝህበካ በቲ ግቡእኻ ክቕጽለሉ እየ ኣነ ዝብል። ሕጂ ንኣብነት ክድውሉ ጸኒሖም ነሮም። ሕጂ ኣለውና ንሃና ተሪፎም ኣለዉ ሲ ተሪፎም ኣለዉ እሞ ክንመጽእ ዶ ብሉ ኣለዉ ተባሂሉ ደሓን ኣብቲ ዝቕጽል እውን ከምኡ እናበልና ስለ ንኸይድ ስለ ዘለና ኣብቲ ዝቕጽል ክነብሎ ኢና ክንበሃል ጸኒሕና ማለት እዩ። ሕጂ መሳርሕትና ኣለዉ ከምኡ ኢሎም ክድውሉ ጸኒሖም ማለት እዩ። ሕጂ ካብዚ እንታይ ኢኻ ዝረኣየካ መስለካ? እቲ ንቕድሚት ንድሕሪት ዘይኮንካስ ንቕድሚት እቲ ህዝብና እቲ ዘሎ ንቕሓት ኣብ ሓደ ህርመት ማለት እዩ። ነቑሒት ሰራዊትና ማለት እዩ። ዓሚ ጎስጓስ ገርናሉ ጎኒ ጎኒ እውን ኣብ ጎኒ ጎኒ እናኸደ እናኸደ ንመዓስ ዝኣሉ እናተባህለ እውን ጸኒሑ ኣብቲ ሓንሳብ ምስ ነገርናዮ ትማሊ ወይ እቲ በቦታ ሓደ ምስ ኣበላ እዚ ትርእይዎ ዘለኹም ብሓንሳብ መጺኦም ዘዕግብ ኮይኑ ኸኣ ንረኽቦ ኣለና ማለት እዩ። እቲ ናይ መዕቀቢ ውሕድ ስለ ዝበለት እዩ ክሰዮም እምበሪ ንሕና ኣብ ልጋስ ደም ኩሉ እቲ ሓበሬታ በጺሑ ድሉው ምዃኑ ዓመት ሙሉእ ክልገስ ምዃኑ ኢና ንፈልጥ ሒዝናዮ ዘለና መደብ። ጥዕናኻ፣ ውሽጣዊ ጥዕናኻ፣ ደምካ በሎ ኩሉ ነገራትካ ጥዕናኻ ኣብዚ መጺኻ ክትብል ምናልባሽ ኣይከኣልካን ጀነራል ቸክ ኣፕ ክትገብር ወይ ገለ ተብል ብናይ ሚኒስትሪ ጥዕና፣ ቀጻሊ ጎስጓስ ዝወሃበካ እዩ። ግን በዚ ኣጋጣሚ እዚ መጺኻ ዝያዳ ንስኻ ጥዕናኻ ተረጋግጸሉ ስለ ዝኾነስ እቲ ህዝብስ ናብዚ ክደፍኣሉ ከም ዘለዎ ጥራይ እዩ ዝብል። ዝተን ከዋኽብቲ። ሕሰብና ቀሪፍና ወዲእናዮ ለይቲ። ደርሆ ነቆ ኮይኑ። ወረጊሉ ሰማይ። ጩራኣ ዘርጊሓ። ነጻዊላ ጸሓይ። ዓደይ ምስ ወግሓላ። ምስ በርሀ ሰማያ። ሰራያት ኣስዒብካ ናበይ፣ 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 ናበይ ትጉያ? ናበይ?